ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ከም መቐጸልታ ናይቲ ኣብ ፍሉይ ፍጻሜታት ብምትኳር እነቕርቦ መደባት፣ ንሕጂ ምስ ታሪኽ ምትእስሳር ዘለዎ ዕላል ኢና ከነካይድ። ከምዚ ትርእይዎም ዘለኹም ክልተ ገዳይም ተጋደልቲ፣ ገዲም ተጋዳላይ ኣማኑኤል ዘርኦም ከምኡውን ገዲም ተጋዳሊት ርግበ ኣብርሃ። ኣብ መንጎኦም ትርእይዎ ዘለኹም ዝሓለፈ ሰንበት 27 መስከረም ቃል ኪዳን ዝኣሰረ ሙሴ ኣማኑኤል እዩ። ፍሉይነት ናይዚ እንታይ ምዃኑ ካብኦም ክንሰምዖ ኢና። መጀመርያ እንቋዕ ሓጎሰኩም። እሞ፣ እቲ ቀንዲ ዕላል ዝጅምር ብስያመ ናይ ወድኻ እዩ፣ ሙሴ ኢልካዮ። ኣብ እዋን ስርሒት ፈንቅል ከባቢ ማለት እዩ፣ 1991 እዩ። እዛ ሙሴ ትብል ስም ብኸመይ ኢኻ ንወድኻ ኣጠሚቕካዮ? ሙሴ፣ ካብ 1985 ክሳብ 1987 ክሳብ ግዜ መስዋእቱ፣ ምሳይ ዝነበረ ስዉእ ብጻየይ እዩ። እወ። ኣብ 1987 እዩ ተሰዊኡ። ንዝኽሩ ኸኣ ነታ ስሙ ንወደይ፣ ሙሴ ኣማኑኤል ኣብ 1990 ዝተወልደ ወደይ ንዝኽሩ ኢለ ሙሴ ኢለ። ኣብ 1990 ስርሒት ፈንቅል እዩ ነይሩ። ብምሉእ እቲ ናህና ሰራዊት ናብ ፈንቅል ክብገስ ከሎ፣ በዓልቲ ቤተይ ወይዘሮ ርግበ ኣብርሃ ከኣኒ ናብ እንዳ 17 ንብሎ ናብ ናቕፋ ክትሓርስ ኣብ ትብገሰሉ ዝነበረት እዋን፣ ከም ለበዋ ወዲ እንድሕሪ ተገላጊላ፣ ስም ስዉእ ብጻየይ ሙሴ ኣብርሃም ኢላ ሙሴ ኢላ ክትጽውዖ ከም ለበዋ ሂበያ። ብኡ መሰረት ከኣኒ ሙሴ ኢላ ስም ሰይማቶ። ከም መዘከርታ ናቱ ከኣኒ ክሳብ እዚ ሰዓት እዚ ንሙሴ እናዘከርናዮ ኣብ ዝኽርና ነብር ኣሎ ማለት እዩ። ኣበይ ኢኻ ነርካ ንስኻ? እንታይ እቲ በበይንኹም ኣብቲ እዋን እቲ ሙሴ፣ ወዲ እንተ ደኣ ወሊድካ ክትብላ ከለኻስ ብሓንሳእ ኣይነበርኩምን ኮይንኩም ዲኹም? ኩሉ ግዜ ናብ ሰውራ፣ ናብ ስርሒት ናይ ክሳይ ክትከይድ ከለኻ መስዋእትን መውጋእትን ዘሎ ነገር እዩ። ስለዚ ኣነ ናብ ፈንቀል ክብገስ ከለኹ ንሳ ኸኣ እንዳ 17 ንናቕፋ እያ ትብገስ ነይራ። ስለዚ ናይ ክልቴና ዘይምርኻብ ክህሉ ስለ ዝኽእል፣ ድሕረይ ሙሴ ኢላ ስም ክትህቦ፣ ለበዋ እያ ማለት እዩ፣ ክኢላ ማለት እዩ። ምኽንያቱ እቲ ምፍልላይና ንሳ ንእንዳ 17 ክትከይድ ከላ፣ ኣነ ግን ናብ ግንባር እየ ዝኸይድ ነይረ። ስለዚ ከም ለበዋ፣ ንሳ ከም ለበዋ ከየዕበረት፣ ንዝኽሪ ናይ ስዉእ ብጻየይ ሙሴ ኣብርሃም ሙሴ ኢላ ጸዊዓቶ። ብመሰረት ናትካ ለበዋ እዩ። ናይ ክንደይ ድቂ ነይሩ ሽዑ ሙሴ? ናይ 7 ወርሒ ነብሰ ጾር እያ ነይራ። ስለዚ ከም ለበዋኣ ኸኣ ርግበ ሙሴ ኢልክዮ። እስከ ብዛዕባ እቲ ኩነታት እንታይ ትዝክሪ ርግበ? ምልስ ኢልኪ። ኣነ እኳ፣ ገና ከሎ መጀመርታ ንወዲ ብርሃ ካብ ኣነ ቅድሚ ኣማኑኤል እየ ዝፈልጦ። 13 መርሓ ምስራዕ እዩ ነይሩ። 13 ከለና። ንሙሴ ማለት እዩ። ንሙሴ ብርሃ። ሕጂ ኣማኑኤል ጠኒሰ ክኸይድ ከለኹ፣ ጓል እንተኾይና ስውእቲ ወይኒ፣ ወይኒ ምዘሎ በልያ ኢሉኒ። ወዲ እንተኾይኑ ኸዓ ሙሴ በልያ ኢሉኒ። ኣነ ኸዓ እታ ሕድረይ ወይኒ ጓል ተትኸውን ወይኒ ምበልኳ፣ ወይኒ እውን ስውእቲ እያ። ወዲ ምስ ኮነ ኸዓ ሙሴ ብርሃ ኢለዮ። እታ ሕድሪ ናይ ኣማኑኤል ንግንባር ኸይድ ስለ ዝነበረ ኣማኑኤልሲ ክምለስ ድዩ ክመጽእ እውን ንኣማኑኤል ርግጸኛ ስለ ዘይነበርኩ ኣነ እታ ናቱ ሕድሪ ከየዕበርኩ ሙሴ ኢለዮ። መኣስ ወርሒ እዩ ዝኸውን ዘሎ እዚ? መኣስ ኢኺ ተገላጊልኪ? ሙሴ መኣስ ተወሊዱ? 90 ወርሒ 4፣ 2025 ነው። ሚያዝያ። ኣበይ ነርካ ሽዑ ኣማኑኤል? ኣብ ስርሒት ፈንቅል ኣብ ግንባር ግንዳዕ ኣብ ምርብራብ እየ ነይረ። እዋ። ባጽዕ ተታሒዛ ኣብ ምርብራብ፣ ምኽንያቱ ባጽዕ ወርሒ 2 እዩ ነይሩ እቲ ስርሒት። ኣብ ወርሒ 4 ወደይ ክትገላገል ከላ ከዓኒ እቲ ምርብራብ ኣብ ግንባር ግንዳዕ እዩ ዝቕጽል ነይሩ። ስለዚ እቲ ኣሃዱ ናህና ኣብ ግንባር ግንዳዕ እዩ ነይሩ። ብኸመይ ሰሚዕካ ወዲ ከም ዝተገላገለት? ከም ዝተገላገለት ብሓፈሻ? ደሓር እዩ፣ ኣብ ምንቅስቓስ ኣብ ዝነበርናሉ እዋን ብቐረባ ንዓይን ንዓን ትፈልጥ ብጻየ ወዲ ከም ዝተገላገለት ኣበሲሩኒ። ስለዚ እቲ ቃልካ ኸዓ ድሮ ተላቢኻያ ኣለኻ፣ ወዲ እንተ ኮይኑ ሙሴ። እንታይ ኢልካ ሽዑ? ሓሳባ ከይትቕይር ወይ ካልእ ሽም ንኸይትቦ ገለ ዝሰጋእካዮ ኣሎ ዶ? ዋላ ምሉእ ብምሉእ ምትእምማን ነይሩካ? ሓሳባ ክትቅይር እያ ዝብል ክስታይ እኳ ኣይነበረን። ምኽንያቱ ርግጸኛ እየ፣ ወዲ እንተወሊዳስ ሙሴ ከም ትብሎስ ምሉእ ምትእምማን ነይሩኒ። ስለዚ ወዲ ምግልጋላ ምስ ሰማዕኩ እውን ዝያዳ ስም ስዉእ ብጻየይ ሙሴ ኣብርሃም ክትብሎ ምኽኣላ ዓቢ ዕግበት ተሰሚዑኒ። ንዘንተ ዕለት ከኣኒ ናብ ዝኽረይ ይነብር ኣሎ ሙሴ ኣብርሃም። ሕራይ ንሙሴ ከተመስግኖ ጸኒሕካ፣ ምቕሉል ውፉይ ተጋዳላይ ምንባሩ። ሙሴ ኸ ከምኡ ዶ ኸይኑልካ? ብርግጽ፣ ምኽንያቱ ከምቲ ኣቐድም ኣቢለ ዝበልኩኻ ኩሎም ስውኣትና ንጹሃት እዮም። ካብ ንጹሃት ከኣ ዝያዳ ንጹሃት ነይሮም እዮም። ካብቶም ዝያዳ ንጹሃት ንጹህ ከኣ ተጋዳላይ ሙሴ ኣብርሃም እዩ ነይሩ። ወደይ እውን ስም ስዉእ ናቱ ስለ ዝወሰደ፣ ስም ስዉእ ናቱ ስለ ዝወረሰ፣ ንዕኡ ክመስለለይ ኢለ ከኣ ሙሴ ስለ ዝበልክዎ፣ ንዕኡ መሲሉ እዩ ዓብዩ። ኣብ ዲሲፕሊን፣ ኣብ ስነ ስርዓት፣ ትምህርቱ ተኸታቲሉ ብግቡእ ኣብ ሃገሩ ኣብ ምግልጋል ነቲ ስም ወሪሱ ንዕኡ መሲሉ ይቕጽል ኣሎ እስካብ ሕጂ። ስለዚ ብወደይ ዕጉብ እየ። ሕራይ ሙሴ፣ ናባኻ ክንመጽእ ኢና። ስም ጅግና ስዉእ ኢኻ ሒዝካ ዘሎኻ። እስከ ቁሩብ ኣዕልለና። መጀመርያ እንኳዕ ሓጎሰካ። ሓጎስ ይሃብካ መጀመርታ። ማለት እዚ ኩላና ከም ንፈልጦ እዛ ሃገር ንክትመጽእ ብዙሓት ስውኣት እዮም ተኸፊሎም። ንምክልኻልን ንምምጽኡን ብዙሓት ስውኣት እዮም ተኸፊሎም። ንዕኦም ንምዝካር ከኣ በብግዚኡ ዝተፈላለዩ መደባት ይስራሕ እዩ። ስለዚ ኣነ ሓደ ካብቶም ስውኣት ሽም ሒዘ ይጓዓዝ ብምህላወይ ሕቡን እየ ማለት እዩ፣ ሕጉስ እየ። መዓስ ፈሊጥካ ናይ ስዉእ ስም ምዃኑ እዚ ለቢስካዮ ዘለኻ? ንክንደይ ዓመት ኣቢልካ ትኸውን ፈሊጥካ? ብዛዕባ ሙሴ ሽም ስዉእ ሒዘ ምህላወይ ገለ ካብ መጀመርታ እየ ዝፈልጥ ነይረ። ምሳና እዩ ዓብዩ። እቲ ህይወት ናይ ገድሊ፣ ናይ ዕላላት ሙሴ ጥራሕ ዘይኮነ ብዙሓት ስውኣት ዕላላት ንሰምዕ ስለ ዝነበርና ቀጻሊ ዳርጋ ምሳና እዩ ዓብዩ። ስለዚ ብዛዕባ ሙሴስ ጽቡቕ ገይረ እየ ዝፈልጥ ነይረ ካብ ብንእሽተይ። ራይት። ወለድኻ እውን ከምቲ ዝተመነናዮ ኮይኑ እዮም ዝብሉ ዘለዉ። ብወገንካ ከ እንታይ ትብል? ማለትሲ፣ ስቲል፣ ዋላ ነቲ ሕድሪ ሙሉእ ሙሉእ ነተግብሮ ኣለና እኳ ተዘይበልና፣ ግን ኣብ መገዲ ንጓዓዝ ኣለና። ትምህርቲ ክንደይ በጺሕካ? ኣብ ከመይ ኩነታት ኣለኻ? ትምህርቲ ኣብ ማይ ነፍሒ ወዲኤ፣ ሕጂ ኣብ ቤት ትምህርቲ ኣስመራ ሓፈሻዊ ናይ ካልኣይ ደረጃ ከም መምህር ናይ ማትስ ኮይነ እሰርሕ ኣለኹ። እዚ ወለድኻ እውን ዕድለኛታት እዮም፣ ከምቲ ተመነይዎ ኮይንካሎም ኣለኻ ማለት እዩ። እስከ ቁሩብ ናብ ገዲም ተጋዳላይ ኣማኑኤል ናባኻ ክንምለስ፣ ቁሩብ ከተዕልለና ብዛዕባ ሙሴ ሕጽር ኣቢልካዮ ኣለኻ እሞ፣ መኣስ ኢኹም ትፋለጡ ምስ ኣማኑኤል? ምስ ሙሴ? ምስ ተጋዳላይ ሙሴ ኣብርሃም ኣብ 1985 መጀመርታ ኢና ንፋለጥ። ተኽሊጥ ናይ ክልተ በራጊድ ኣብ ዝተገብረሉ እዋን ኣብ ሓደ ኣሃዱ ተራኺብና። ንነዊሕ እዋን ከኣ ከም መራሕቲ መሳርዕን ከም መራሕቲ ጋንታታትን ኬንና ብሓባር ሰሪሕና ኢና። ኣብ ስርሒት ናይ ወከዛግር ኣብ 1987 ከኣ ብመስዋእቲ ተፈልዩና ሙሴ ኣብርሃም። ክሳብ ሕጂ ከኣ ብኸምዚ ዝኽሮም ንምዝካር ኢልና ንገብሮ ኣብ ዝኽርና ይነብር ኣሎ ማለት እዩ። ቤተሰቡ፣ ስድርኡ ረኺብኩሞም ዶ ትፈልጡ ንስዉእ ሙሴ? ወለዱ እኳ ኣየርከብናሎምን፣ የሕዋቱ ግን ኣለዉ ኣብዚ ከባቢና። ሕጂ እውን ብቐጻሊ ንራኸብ። ብዛዕባ ስዉእ ሙሴ ኣብርሃም ሓዎም እውን ብቐጻሊ ኢና ንዕልል። ኣብዚ መርዓ ተሳቲፎም ዶ ገለ ካብ ስድርኡ? እስኪ፣ ተጋዳሊት ርግበ። እወ፣ ተሳቲፎም መጺኡ ነይሩ ሓዉ። ሓዉ እኳ ካብ ቀደም ፈልጥ እያ፣ ኣብዚ ዝረኸብክዎ፣ ወደይ ትሪኦ ዘለኻ ኢለ፣ ዋላ ወረታ ተረኺብና ሓኪም ሓዉ፣ እዚ ወደይ ሽም ሓዉ ከየውፅየሉ ሰላም በሎ ኢለ፣ ኩሉ ሻዕ ሰላም ነብሎ ኣነ ነቲ ሓዉ። ካልእ ኣሕዋት ስድራ ቤት ግን ኣይፈልጥን እየ። ብዝቐኒ ዋላ ሓንቲ ሓፍቲ ሕጂ ብመርዓ ተሳቲፋ መፂኣ፣ ኣነ ሓወይ ነጊርኒ ይፈልጥ እየ ነይረ፣ ሽም ከም ደውፃእካሉ ናይ ሙሴ ኢላኒ። ኣብዚ መርዓ ግን ተሳቲፋ ምሳና፣ ስጋዕ ሓማውቲ ትማሊ ከማን መፂኣ ነይራ። እንታይ ተሰሚዕዎም? ብጣዕሚ ከቢድ እዩ። ምኽንያቱ ከባቢ 40 ዓመት ንድሕሪት ተመሊስካ ክተስተንትን ከለኻ ኣዝዩ ከቢድ እዩ። ስለዚ እቶም ስድራ ቤት እውን ኣዝዮም እዮም ተደፋኒቖም። መተካእታ ውላዶም ከዓ ንሙሴ ኣማኑኤል ከም መተካእታ ናይ ስዉእ ሙሴ ኣብርሃም ተቐቢልና ኢሎም ብግቡእ ካብ ቅድሚ ሳልስቲ ራብዕቲ ናይቲ መርዓ ጀሚሮም ክሳብ እዚ ናይ መወዳእታ ጽምብል ምሳና ቀንዮም እቶም ስድራ ቤት። ረዚን እዩ ነይሩ ማለት እዩ። ብዙሓት ተጋደልቲ ብኸምዚ ናታትኩም ብስም ብጾቶም ስዉኣት ኣስማት ንደቆም እውን ይህቡ እዮም። እዚ ክሳብ ክንደይ ምስቲ ታሪኽ ኣተኣሳስር ኣቢልካ ክሳብ ክንደይ ኣገዳሲ እዩ ትብሎ? ርግበ? ንሱ እዩ ከምዚ ዝበልካዮ ኣዝዩ ኣገዳሲ ነገር እዩ። ምኽንያቱ ምሳኻ ዝወዓለ ብጻይካ ብቐጻሊ ክትዝክሮ፣ ምስሉ፣ መልክዑ፣ ምንቅስቓሱ፣ ኩሉ ኩነታቱ ብቐጻሊ ኣብ ኣእምሮኻ እናተቐጀለ እዩ ዝመጽእ። ምኽንያቱ ብቐጻሊ ዝኽርታትካ እናሓደስካያ ትኸይድ ኮንካ፣ ብኡ መጠን ከኣ እቲ ምስሎምን እቲ ምንቅስቓሶምን እቲ ኣበሃህልኦምን እቲ ኣካይድኦምን ብቐጻሊ ናብ ኣእምሮኻ እናተሳእለ ስለ ዝመጽእ፣ ብተዛማዲ ዕጋበት ይስምዓካ። ምናልባት ከም ሕድሮም ልዕሊ እዚ ክንገብር እኳ እንተዘይከኣልና፣ ኣትሊስት ግን እቲ ንዕኦም እናዘከርካ ትገብሮ ምንባር ግን ዕጋበት ይስምዓና እሞ፣ ንዕኦም እንቶ በስማቶም እንቶ ብገለ ብዝተፈላለየ መገዲ ክትዝክሮም ምፍታን ከም ሕድሪ ኣዝዩ ጽቡቕን ኣገዳሲን እዩ። ዝያዳ ኸኣ ኣብ ሕልናኻ ዕጋበት ፈጥረልካ። እዚ እውን ንባዕሉ ብውልቂ ዝውሰድ ናይ ሓወልቲ ስራሕ እዩ ክበሃል ይከኣል። እቲ ስዉእ ተጋዳላይ እናተዘከረ ንክነብር እውን ዓብዪ ኣስተዋፅኦ ዝገብር እዩ። ሕራይ በሉ፣ ናብ መርዓ ክንኣቱ ኢና ሕጂ። እቲ መርዓ ከመይ ነይሩ? ቅድሚኡ ግን እቲ ሌላኹም ሙሴ ምስ ክብርቲ መርዓት ማለት እዩ፣ ሳሌም መንግስ፣ ብኸመይ ኢኹም ተላሊኹም ኣብ መርዓ እውን በፂሕኩም? እወ፣ እቲ ሌላ እኳ ናይ ኣጋጣሚ እዩ፣ ናይ ኣጋጣሚ እቲ ሌላ። ብሓደ ኣይኮንና ንሰርሕ፣ ኣብዚ ሚኒስትሪ ጥዕና ናይ ፋይናንስ ሰራሕተኛ እያ። ሶ ብመገዲ ሓደ ዓርከይ እየ ዝፈልጣ። ብኡ እቲ ሌላ ዝጅምር፣ ፍቓድ ኣምላኽ ኮይኑ ከዓ ከምዚ ደረጃ በፂሕና ማለት እዩ። ኣብ ዘበነ ኮሮና ኢኹም ተመሪዕኹም። እስኪ ከመይ ነይሩ? እቲ ፍሉይነቱ ኸ ከመይ ትገልጸልና? ዘበነ ኮሮና፣ እወ፣ ከምቲ ናይ ቀደም ዝነበረ ገፊሕ መርዓ ብዙሕ ሰብ ተኣኪቡ ገለ ኣይኮነን። ቅርጥው ዝበለ፣ ውሑዳት ሰባት ዝሳተፍዎ፣ ጽቡቕ መርዓ ኣሕሊፉ። ስለዚ እዚታት እዩ እቲ ዘበነ ኮሮና ብጽቡቕ ኣሕሊፍናዮ ማለት እዩ። ርሑስ ጋማ እሞ ንብለኩም። እስከ ከም መጠቓለሊ ኣብ መወዳእታ እንታይ ክትብሉ ትደልዩ? እዚ ፍሉይነት ናትኩም ከነጠቓልል። እንታይ እሞ የቐንየልና ኢና ንብል ዮናስ ኣብርሃም። ምኽንያቱ ልዕሊ ኩሉ ምስዚ መስዋእቲ ናይ ሙሴ ኣብርሃም ተኣሳሲሩ እቲ ጽምብል ስለ ዝተጸምበለ፣ መጋድልትና ስዉእ ሙሴ ኣብርሃም እውን ብኣካል እኳ እንተዘይተሳተፈ ብመንፈስ ተሳታፋይ ጌርና ኢና ቀኒና። ስለዚ ጽቡቕ ዕጋበት ተሰሚዕና፣ ዝያዳ ከዓ ሕጂ ዝበለጸ ኮይኑ ስለ ዝተሰማዕና፣ ስለዚ ብጣዕሚ ኢና ነመስግነካ ዮናስ ኣብርሃም። ርሑስ ጋማ ከዓ ንምነየልኩም። ሓሳብ ልብኹም ቋንቋ ሰመረ። ነመስግን፣ ቀኒልና። የቐንየልና ንሕና እውን።